سلام كبرات تخاتلتي نزا فيديو انت رازقيتكم اب كندا نشحن 95 معلتات تقميتكم اب وشتي 5 عمت مالتيو እዚ ከዓ ናይ ካናዳ ሲቲዘንሺፕ ቴስት ክትገብሩ ትዳለዉ ዘለኹም ኢኹም ናይ ካናዳ ስፖንሰርሺፕ ፕሮግራም ጌርኩም ዝመጻኹም ወይ ብዝተፈላለየ ምኽንያታት ብፒአር ኣብ ሰዓት ጸንሐኩም ማለት ብፐርማነንት ሬዚደንት ሕጂ ግን ሰዓቱ ኣኺዱ ካናዳ ሲቲዘንሺፕ ቴስት ወይ ድማ ናይ ካናዳ ሃገራውነት ንኽትሕዝ ፈተና ክትገብር ትዳለዉ ኣለኻ እቲ ፈተና ከመይ ይመስል እንታይ ትቐጥዕታቱ ብኸመይ ክትዳለዉ ትኽእል እንታይ ክትገብር ዘለካ እንታይ ዓን ዶክመንት የድልየካ إذن قال إنزبل إتي عندي أقداس النتطات كندسسينا سنة مكتال قدامي تنتبي أب كندا ناي citizenship apply كتقبر تقومكا بpermanent resident لسان حق خطونا لكا تا ناي كندا citizenship apply كتقبر نتدعوهنكا قدامي تدليكا أب كندا لعلي الشحن تسعن حموشن معالتات سنحكا ويدما لارقا 3 عمت كاب حموشت عمت 3 عمت أوشت كندا بأكال كتنبر ألكا ገለገለኹም ወረቀት ምስሓስኩም ኣብ ውሽጢ ዓመት ዘይመልእ ንኣፍሪቃ ትመላለሱ ወይ ንኤውሮጳ ትኸዱ ትመላለስ እንተደኣ ኣለኻ እቲ ካብቲ ካናዳ ብኣካል ወፂኻ ከለኻ ዘሕለፍካዮ ግዜ ካልኩሌት ገይሮም የጉድልዎ እዮም ሶ ብልክዕ ኣብ ካናዳ ተቐመጥካለን ግን ልዕሊ 95 መዓልታት እንተደኣ ኮይነን ናይ ካናዳ ሲቲዘንሺፕ ኣፕላይ ክትገብር ትኽእል ክንቅፅል ከለና ናይ ካናዳ ሲቲዘንሺፕ ኣፕላይ ጌርካ ኣለኻ citizenship apply مسكبركا زدليكا فورمتات أبتا بحجر أمسع فيديو كتمتسيا حجر أتي فتنا كما يمثل إتناي citizenship تسينا هندسس وخمي كتدارو تخيل إذا فيديو زي كاب ناي immigration refugee و citizenship ناي كندا زوات أيو مجمرتا عدما كمتسكاي congratulations ناي كندا citizenship تست توصل عدما متسكالو إذا ناتكا أفلطو زعبا كندا زحتت حطوتاتيو إذن حتو زيين انت دعا ملسان كيلكا عسرة حتوتاتين موخا نقبو ساعاتات وي معالتات اب كندا انت دعا تسانيحكا ناي كندا سيتزنشيب كتحز تخيليخا إذن ناي كندا سيتزنشيب حتوتات عسرة ايو بزعبا كندا معرخن دي افطول لكا اسفتنكا ايو كندا سيتزنشيب مسكونكا كلو كنداوي انجويز قبرو وي دستمقرو ناي كندا حلافنت وحارنت نعقا كتسحكاي بغندو خا كتمرص تخيليخا اذا حجي دغربا فيديو حصار فيديو قرمي فتنا مغباركا انتاي كتكبر لكا اب فتنا وان انتاي كتكبريخا حري فتنا مغباركا انتاي كتصبت تخيل كندسسينا قرمي فتنا مغباركا اتاناي كندا اوفيشال سيتيزنشيب ستادي جايد مصحف على بزعبا كندا سيتيزنشيب انتاي كتتصنع لك انتاي كتفلط لك ممرحيتاتن كفلط زلكان كله تاغداس زبال تاريخ كندا مرحتي كندا كومون اتي بروفينسات كوتا كله بزعبا كندا زملكت تجلص مصحف الله نعا اتا جايد كتصنعها زي مصحف زيا اب اوفيشال ويب سايت نا كندا كترخبا تخيل شيما خا كندا اوفيشال سيتيزنشيب ستادي جايد بحال نزوم نزل فتنا تدالو زلكم اتي لينك اب تحت خبروا لكم اسو قصلكم نعو كتنبو تخليكم اتا مصحف كا لك اذا ديسكفر كندا اتبحال كله نزافتنا زيا تفتن كان كتحالفا زدليكا حطوتات وي كتفلط زلكا ابزا مصحف زيا يركب اذا مصحف زيا اب اونلاين ناي كندا immigration اب ويب سايت كترخبات قليخا بحذر زبل لكن انا اب تحت ذا فيديو بوست زبلا اتي لينك خبروا لكم او تركبوا تخليكم انت بمصحف كتنبوا تريليكم كن اتا مصحفنا بغزاكم كسدللكم وي ميل كغبروا لكم اونلاين ابلاي تقوم تقول لكم انا ابنت انا ناي كندا سيتيزنشيب فتنا خبر كله لك ابتي ريجستري كيده حطوتات اي غزيه اتا مصحف كا اونلاين كيده انبيبيا اذ كنك كمرጫኹም ግዴታ በኦንላይን አንብቦድሎ ካለን ናልባት ንስራሕ ካዲ ጥዕመካ እንተራ ኮይኑ ብመጽሐፍ ክትገዝኦ ትኽእሊኻ ገለገለኹም ብናይ ኦዲዮ ወይ ብድምጽ ሰምዖ ትደልዩን بناي audio version اب يوتيوب اتم تريغو تخليكم تا حتى كندا citizenship test انت رايلكم ويدما discover كندا لكم انت راتيكم تبزعبا كان تفوتو زلكم ناي كلتا ساعات يزخون تي فيديو باوديو وينكم ابزنكم تسمعوا تخليكم سرحكم من سرحكم امامكم من عمامكم اتنعاهم تفوتو زغباكم كله تسمعون تفوتو تخليكم حري نابتا فتنا نملس قدمي ناي كندا citizenship test مغواركا قدمي كلتا سمون مالت
invitation ወይ ድማ ዕድመ ናይ ፈተና ክትገብር ምዃንካ ክመፀካ እዩ እቲ ዕድመ ሰዓትን ኣበይን ቦታን ክትገብሮ ምዃንካ እቲ ፈተና እቲ ሓበሬታ ኣበይን መዓስን ቦታ ከም ትገብሮ ምሳቡ ከምኡ ከዓ እንታይ ዓይነት ዶክመንት ናብቲ ፈተና ሒዝካ ክትቀርብ ከም ዘለካ ክሕብሩካ እዮም ናብቲ ናይ ፈተና ትፍተነሉ ቦታ ቅድሚ ምኻድካ ቅድሚ 2 ሰዓታት ቀዲምካ ክትከይድ ከም ዘለካ ማለት ምድላዋትካ ምክንያቱ ሚስ ክትገብሮ ከም ደይብልካ ናብቲ ፈተና ክትከይድ ምናልባት ከይትዱንጊ ኣሬንጅመንት ክትገብር ኣገዳሲ እዩ ብፍላይ እዞም ስድራ ቤት ድኾንኩም ምናልባት እንተዳኣቶም ቆልዑኹም ዝኾነ ዓይነት ፕሮግራም ኣለዎም ነቶም ቆልዑ ቅድሚ ፈተና ምኻድኩም ኣሬንጅ ገርኩምሎም ክትጸንሑ ምናልባት ቆልዓ ዶንጊኒ ገለልኩም ናብቲ ፈተና ከይትዱንጊዩ ቀዲምኩም ኦርጋናይዝ ክትገብርዎ ከም ዘለኩም እዚኣ ነቶም ወለዲ ትምልከት እያ ካልኦት ግን ከም ሲንግል ትኾንካ ግን ኖርማል ኣብታ ሰዓትካ ቅድሚ ምእኻላ ቀዲምካ ትብገስ ቀዲምካ ትርከብ ኣብ ሰዓትካ ክትፍተን ምናልባት እዚ ፈተና እዚ ምስ ሕዋትካ ወይ ሓፍትኻ ኣቦኻ ኣዲኻ እንተዳ ኣፕላይ ትገብራ ኣፕላይ ጌርካ ኮንካ ምኻብ ሓደ ሰዓት በፂሑካ ብሓንሳብ ኮፍ ኢልካ ትፍተን ማለት ኣይኮነን በበይንኻ ኢኻ ትፍተን ምናልባት ነዚ ፈተና እዚ ዕድመ ምስ መፀካ ዝኾነ ፍልይ ዝበለ ኮንዲሽን ወይ ስፔሻል ኒድስ ተለካ ወይ ናይ ስንኩል ትኾንካ ወይ ዝኾነ ሽግር ተለካ ወይ እውን ነዚ ፈተና እዚ ኣብ ሰዓት ክትርከብ ዘይትኽእል ትኾንካ እንታይ እቲ ምኽንያት ብልክዕ ኣቐዲምካ ናብ IRCC ከባቢኻ ደሎ IRCC ኮንታክት ጌርካ ኣነ በዝን ምኽንያት ኣብዛ ሰዓት እዚ ክርከብ ኣይክእልኒ ወይ ድማ ኣነ እዚ ዓይነት ሽግር ስለዘለኒ ኣኮሞዴሽን የድልየኒ ኣሎ ወይ እዝን ሓገዝ የድልየኒ ኣሎ ክትብል ኣለካ ኣቐዲምካ ቅድሚ ፈተና ምእኻሉ እቲ ኢንቪቴሽን ምስ ረኸብካ ኣነ እዝን ሓገዝ የድልየኒ ኣሎ እንትልካ እቲ ንዓኻ ዘድልየካ ሓገዛት ትግበረልካ እዩ ቅድሚ ናብቲ ፈተና ምቕራብካ ማለት እዩ ሕጂ ብዝኾነ ይኹን ምኽንያት እቲ ፈተና ክትገብር እናኸድካ ከለኻ እና መፅኻ ዝኾነ ሓደጋ ተጋጢምካ ወይ ዝኾነ ኢመርጀንሲ ጉዳይ ተጋጢሙካ ኣብ ውሽጢ 30 መዓልታት ስለምንታይ ትፈተና ክትገብሮ ደይከኣልካ እንታይ እቲ ምኽንያት ብልክዕ ደው ኢልካ ኣነ እዝን ገጢሙኒ እንህለ እዚ ዶክመንት ከም ስለ ዝገጠመኒ እደይ መጻኹ ኢልካ ከተፍልጦም ኣለካ ኩሉ ውሕጥ ኣቢልካ ይትኸይድኒ ኢኻ ደው ኢልካ እዝን ስለ ዝገጠመኒ በዚ ምኽንያት ናብዚ ፈተና ዘይቀረብኩ እዚ ምኽንያት ጭጥ እንህለኒ ዝወረቐት እንህለ ተዳዕልካዮም ብዘይ ዝኾነ ይኹን ምኽንያት ንዓኻ ክቕበሉካ እዮም ካልኣይ ግዜ ዕድል ክቡካ እዮም ዕለት ፈተና ኣኺሉ ካብ ገዛኻ ቅድሚ ምውፃእካ ክትማልኦ ዘለካ ዶክመንት ኣሎ ነዚ ምኽንያትካ እቲ ዝመፀካ ዕድመ ወረቐት ማለት እቲ ኢንቪቴሽን ሌተር እንታይ ዝብል ወረቐት እዩ ዝሓተካ ቀዳማይ ኖቲስ ቱ ኣፒር እዚ ከዓ ንክትቀርብ ዝመፀካ መፅዋዕታ እዩ ካልኣይ 2 pieces of personal ID ክልተ ዶክመንት ከድልየካ እዩ ናይ ናትካ መንቀሳቐሲ ታሲራ ማለት እዩ ቀዳማይ ዋላ ፐርማነንት ሬዚደንት ሒዝካ ክትከይድ ትኽእል ኢኻ ካልኣይ ከዓ ድራይቨር ላይሰንስ ሒዝካ ክትከይድ ትኽእል ኢኻ እንትኾነ ግን ክልተ ዶክመንት ሒዝካ ትመፅእ ኣለካ ከምኡ እውን ሓደ ፓስፖርት ሳይዝ ስእሊ ፌርማ ዘለዎ ካብ ሓደ ፍሉጥ ዝኾነ ናይ ቤት ስእሊ ሒዝካ ክትመፅእ ኣለካ 6 ወርሒ ዘይሕለፈ ማለት እዩ ምናልባት እንተደኣ ትራቨል ዶክመንት ኣለካ እውን እቲ ትራቨል ዶክመንት ሒዝካ ክትመፅእ ትኽእል ኢኻ እዚኦም እቶም ቅቡላት ዝበሃሉ ዶክመንት እዮም ኣብቲ ተፀዊዕካሉ ዘለካ ቦታ ቅድሚ 15 ደቂቕ ናይ ግድን ክትርከብ ኣለካ ዝኾነ ነገር ከጋጥም ስለ ዝኽእል ቀዲምካ እንድሕር ተረኺብካ ነዚ ዝጋጥመካ ጉዳያት ቀልጢፍካ ኣብ ሰዓትካ ክትርከብ ኣለካ ናብቲ ግዜ ፈተና ምስ ኣኸለ ኣብ ውሽጢ ምስ መፅኻ ልክዕ ከማኻ ነቲ ፈተና ክፍተኑ ዝመፁ ብዙሓት ሰባት ክትሪኢኻ እንተኾነ ኩላትኩም ብሓንሳእ ተመዝጊብኩም እቲ ፈተና ክጅምር ተደኣ ኮይኑ ኩሉ ተመዝገበ ሰብ ብሓደ ወረቐቱ ተቐቢሎም ኮፍ ኣቢሎም ሓንሳብ እዮም ዝጅምሮ ስለዚ ኣይተሃወኽ ሽግር የብሉን ኣብ ሰዓትካ ክትፅዋዕ ኢኻ ብሓቢርኩም ከዓ ፈተና ክትገብሩ ኢኹም ሽምካ ምስ ተፀውዐ ናብቲ ቅድሚት ሓደ ኦፊሰር ክፅዋዓካ እዩ ነቲ ናትካ ሒዝካዮ ዝመፅኻ ወረቐት ክርአ እዩ እቲ ሒዝካዮ ዝመፅኻ ዶክመንት ቁኑዕ ድዩ ንስኻ ዲኻ እቲ ዶክመንት ዘለካ ኣረጋጊፁ ሕራይ ኮፈል ክብለካ እዩ መቻን ከላይ ግዜ ክሳብ ትፅዋዕ ኣብ መጨረሻ ስዑ ሰዓት ፈተና ኣኺሉ ድሓር ብኢንግሊሽን ፍረንችን ወይ ድማ በቲ ንስኻ ድመረፅካዮ ቋንቋ ገይሮም እንኳዕ ድሓን መፃኹም ሎም መዓልቲ ፈተና ክትገብሩ ኢኹም በቲ ዝመረፅካዮ ቋንቋ እቲ ፈተና ክትፍተኖ ፍርቂ ሰዓት ክወሃበካ እዩ 20 ሕቶታት ኣሎ ካብዘን 20 15 ነጥቢ ወይ ካብኡ ንላዕሊ እንተደኣ ኣምፂኻ ክትሓልፍ ኢኻ እቲ ፈተና ካብቲ ዲስካቨር ካናዳ ዝብል ወይ ድማ ዝተዋሃበካ ስታዲ ጋይድ ካብኡ ዝመፅእ ክኸውን ንገለገለ ኢኹም ካብ ረጅስትሪ እቲ ፓምፍሌት እንተደኣ ኣምፂኽዎም ብጣዕሚ ክሕግዘኩም እዩ ኣነ ንባዕለይ ካብኡ ስለ ዝጠቐምኩ ብቐሊል እየ ክሓልፍ ክኢለ ኣዝዩ ከቢድ ሕቶ የለን እንትኾነ ግን ተዳሊኻ ምፃእ ድመስሎ የለን ኩሉ ፈልጡ የልካ ተኣሚንካ ይትኽእል ገለገለ ነገራት
እቲ መጽሓፍ መሰንበብካዮ ወይ እቲ ሕቶታት ከም ትጽበዮ ስለ ዘይኮነ ብዝተኻለኩም እቲ ኣብ ሬጅስትሪ ዝሽየጥ ፓምፍሌት ኣሎ ብዛዕባ ዲስካቨር ካናዳ 17 ቅርሺ ገለ ከባቢ ዋግኡ እሱ ክትገዝእዎ ትኽእሉ ኢኹም ብጣዕሚ ክሕግዘኩም እዩ እቲ ሕቶታት ምረፂ ክኸውን ወይ ድማ choose the best answer ስለዚ ካብተን ሕቶታት ABCD እንተደኣ ኣለዋ እታ መሪፅካ ዘለኻ መልሲ ምስ መረፅካ ሰርክል ትገብራ ወይ ድማ ተኽብባ ገለገለ ሕቶታት true or false ወይ ድማ ሓቂ ወይ ሓሶት ዝብል ሕቶታት ኣሎ ስለዚ ነዚ ሕቶ እዚ እታ ቅንዕቲ መልሲ እንታይ ምዃና ምስ ፈለጥኩም ወይ true ወይ false ንዓ ሰርክል ትገብርዋ ሓደ እዋናት እውን ኣጥቁር ይቡኻዮም ኣጥቁር ማለት እታ ABCD ኦፕሽን ምርጫ ኣለካ ካብ ABCD ካብዚአን እታ ቅንዕቲ ዝበልካያ መልሲ ተጸልማ ማለት እዩ ሕጂ እዚ ፈተና እዚ ብኣካል ኬድካ ትገብሮ እዩ ከም ትሪእዋ ዘለኹም ኣጥቁር ትመርጻላ ወይ ድማ ሰርክል ትገብራላ ኣብዚ ሕጂ ሰዓት ከዓ ብቐንዲ ብኦንላይን እዮም ዘፈትኑኻ ብኦንላይን እንተደኣ ደሊኻ ብኦንላይን ክትገብር ትኽእል ኢኻ ቀሊል ዝኾነ ሕቶ እዩ ብፍላይ ኦንላይን ብዙሕ ረባሺ ኣይኮነን ክትሓልፉ ኢኹም ርግፀኛ ቁርብ እንተላፅኒዕኩም ብፍላይ ኣዝዩ ከቢድ ኣይኮነን ሕራይ ግዜ ፈተና ፈቲንኩም ወረቐትኩም ሂብኩም ቀጣሽዑ እቲ መልሲ ክነግርኹም እዮም እንተደኣ ኦንላይን ጌርኩም ግን ድሕሪኡ መዓስ እዩ መልሲ ድመፀኩም ድሕሪ እቲ ቴስት እንታይ ክትፅበዩ ትኽእሉ ዝብል ክንምልስ ኢና እዚ ናይ ሲቲዘንሽፕ ቴስት እንተደኣ ሓሊፍካ ድሓር ንማሓላ ክትገብር እንደገና ካልኣይ ግዜ መፀዋዕታ ክመፀካ እዩ መዓልትን ዕለትን ክትነገረካ እዩ ድሓር ንማሓላ ክትዳለወ ኢኻ ኣብ ሰዓት እዚ ምስ ዘለዎም ብዝሕሰብ ብኦንላይን እዮም ዝገብርዎ ብኦንላይን ሓንቲ መዓልቲ ቆፀራ ክቡኻ እዮም ኣብታ መዓልቲ እቲኣ ተረኸብ ንስኻ ማሓላ ክትገብር ኢኻ ማለት እዩ ብኦንላይን ኮምፒተርካ ብዒክራን ተኻዲንካ ሬዲ ክትገብር ኢኻ ማለት እዩ ኣብ ሰዓት እዚ ኮቪድ ገለ ስለዘየለ ንመብዛሕትኹም ናብቲ ናይ ቦታ ማሓላ ብኣካል ክትፅውዑ ኢኹም እዮም እቲ ኢልኩም ማሓላ ክትገብሩ ኢኹም ቀጣሽዑታ ወረቐትኩም ከዓ ሸዓም ክቡኹም እዮም ኣብ 4 ሰሙን ወይ 6 ሰሙን ማለት እዩ እዚ ግን ዝበዝሕ ግዜ ይቀያየር እዩ ከከም ብዙሕ ሰብ ደለዎም ወይ ደለው ኩነታት ናይ ካናዳ ዝበዝሕ ግዜ ሕፅረት ሰራሕተኛ ኣለዎም ስለዚ ከከም ደለዎም እዮም ድኸዱ ብዙሕ ሰብ ደለዎም ስኬጁል ገብሩኻ ንውሕ ዝበለ እዋን እንተኾነ ግን ካብ ወርሕን ክልተ ቀንን እዋን ኣይሕልፍዎን እዮም እንተኾነ ብዛዕባ እዚ ፈተና እንተደኣ ደይሓለፍካ ዝበሃል ነገር ኣሎ እንድሕር ፈተና ደይሓለፍናስ እንታይ ክንገብር ንኽእል ኢልኩም ክትሓትኑ ኢኹም ብዛዕባ እዚ እንድሕር ደይሓለፍካ ንመበል ካልኣይ ግዜ ክትፍተን ኣብ 4 ክሳብ 8 ሰሙናት ካልኣይ ግዜ ፃውዒት ክመፀካ እዩ ወይ ኢንቪቴሽን ክመፀካ እዩ በዚ ከዓ ካልኣይ ግዜ ክትፍተን ኢኻ ገለገለ እዋናት ብሰንኪ ሕፅረት እንግሊዝ ድዩ ወይ ብሰንኪ ዝኾነ ኩነታት እቲ ፈተና ወላ እውን ካልኣይ ግዜ ምስ መፅኻ ትተርፍ ትኽእል ኢኻ የጋጥም ኣብዚ ክልተ ግዜ እንተደኣ ተሪፍካ ብኣካል ዋን ኦን ዋን ሓደ ብሓደ ምስ ሓደ ናይ ኢሚግሬሽን ኦፊሰር ኮፍ ኢልካ ክትዘራረብ ኢኻ ወይ ቃለ መሕትት ትገብር ኢኻ እንታይ ትፀገም ብሰንኪ ሕፅረት ቋንቋ ድዩ እንታይ እዩ ንምፍላጥ ማለት እዩ ኣብዚ ኢንተርቪው እዚ ብዛዕባ ካናዳ ክንደይ ኣፍልጦ ኣለካ እንታይ ዓይነት ሪስፖንሲቢሊቲ ሓላፍነት ትቕበል ኣለኻ ካናዳዊ ብምዃንካ እንታይ ሓላፍነት ይፅበየካ ክትፈልጦ ዘለካ ንምፍታሽ እዩ ስለዚ ሓደ ብሓደ ምስቲ ኦፊሰር ኢንተርቪው ክትገብር ኢኻ መብዛሕትኡ ግዜ ኩሉ ሰብ መጀመርታ ክፍተን ከሎ ናይ ሲቲዘንሽፕ ኣብ ቀዳማይ እዋን እዩ ዝሓልፍ ምናልባት ግን ናይ ዕድል ኮይኑ እንተዳ ቀዳማይ ከተሪፍካ ኣብ መበል ካልኣይ ግዜ መብዛሕትኡ ሰብ ይድሓልፍ ኢን ኬስ ግን ብዝኾነ ይኹን ምክንያት እንተዳ ካልኣይ ግዜ ተሪፍካ ሳልሳይ ግዜ ዕድል ኣሎ መብዛሕትኦም ኤርትራውያን ግን ኣብ ቀዳማይኩም ከም ትሓልፉ ይፈልጥ ኣነ ካብ ወላድ ሓቶትኮ ወላ ዕሩኽተይ ድዩ ወላ ዝፈልጦ ብቀረባ ድዩ ገለ ኣብ ቀዳማይን ካልኣይን እዋን ኢኹም ትሓልፉ ብዝኾነ እዛ ቪድዮ እዚኣ ኣብዚኣ ክንዓፅዋ ኢና ቀፂለ ዘምፃ ብዛዕባ ናይ ፓስፖርት ትኸውን ናይ ኦዝ ናይ ማሓላ እንታይ ክትገብር ኣለካ ወይ እንታይ ክትፅበል ትኽእል ብዛዕባ ፓስፖርት ኣሎ ከምኡውን ካልእ ፎርምታት ከመይ ትመልኦ ዝብል ኣብ ቀፃሊ ከምፃልኩም ብዝኾነ ናይ ሎም መዓልቲ ቁርብ ሓግዛትኩም ክትከውን ተስፋ ይገብር ኣብ ቀፃሊ ብካልእ መደብ ክሳብ ንራኸብ እዚ ወድሓንኩም